ፍቅረይና ንቀራረብ ክልቴና ፍቅረይ ንፍስኳና ዓይነቱ ኣብ ማእከልና ከይበዝሕ ስቃይና ክልቴና እኹላቲና ኣይንደልን ሳልሳይና እድል ተዘይሂብና መስኮትና ተኣቲና ፍቅርና ሽዑ እዩ ዝእንብበልና ንኣፀገምና ባዕልና ንፍትሐዮ ሽገርና ባዕልና ነርእዮ እንታ ሳልሳይ ኣካል ደኣ ኣድልዎ ንኣ ሓሳብትና ንከፉፈል ባዕልና ዘይፍታሕ ፀገም ዘይሓልፍ ዘመን የለን ንኣ ንኤ ክልቴና ፍቅረይ ኣይንወሃብ ህጎና ከይንኸውን መፍቶት ኮና ባዕልና ንኣኽሎይና ንቀራረብ እሞ ምሳና እዩ ዘሎ መፍትሒ ፀገምና ኮና ዓይነቱ ኣብ ማእከልና ከይበዝሕ ስቃይና ክልቴና እኹላቲና ኣይንደልን ሳልሳይና እድል ተዘይሂብና መስኮትና ተኣቲና ፍቅርና ሽዑ እዩ ዝእንብበልና ንኣፀገምና ባዕልና ንፍትሐዮ ሽገርና